ሰላም፣ ከመይ ትኾኑ ዝተፈተኹም ተኸታተልቲ ሲኤም ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ቻምፒየን ኤርትራ 2024 ጽባሕ ጎደናታት ኣስመራ ንመነየን ከንግሳ? ቻምፒየን ኤርትራ 2024 ትማሊ ሓሙስ ብናይ ውልቅን ናይ ግዜ ውድድርን መጋረጅኡ ብምቕንጣጥ ጽባሕ እቲ ብዙሕ ሰብ ዓመት ሙሉእ ሃንቀው ዝበሎ ናይ ጽርግያ ውድድር ብምክያድ ክዛዘም እዩ። ኣብዚ ናይ ሎሚ ዓመት ውድድር ኣብ ኤውሮጳ ውድድራት ምስ ዓበይቲ ወርልድ ቱር ኮንቲኔንታል ጋንታታትን ኣብ ውሽጢ ሃገር ዝወዳደሩ ትስፉዋት ተቐዳደምቲ ዝወዳደሩሉ ኮይኑ፣ ብኣግኡ መን ክዕወት ይኽእል ግምት ዘይትበሉ ከቢድ ውድድር እዩ። እቲ ውድድር ብኽልቲኡ ጾታ እዩ ክካየድ። ጁኒየር ደቂ ኣንስትዮ፣ ደቂ ኣንስትዮ ትሕቲ 23 ዓመት፣ ከምኡ ኸኣ ኤሊት ደቂ ኣንስትዮን ዝተፈላለየ ርሕቀት ተሰሪዕለን ቻምፒየን ኤርትራ ዓመተ 2024 ብምዃን ከረጋግጻ እየን። ኣብ ናይ ደቂ ተባዕትዮ እውን ብተመሳሳሊ ኣብ ናይ ጁኒየር ትሕቲ 23 ዓመት፣ ናይ ኤሊትን ብናይ ግዜን ብናይ ጽርግያን ቻምፒየን ኤርትራ ብምዃን ዓቢ ምትላኽ ከርእዩ ትጽቢት ኣሎ። ኣብቲ ትማሊ ዝተኻየደ ናይ ግዜ ውድድር ኣብ ናይ ዓበይቲ እቲ ዝሓለፈ ዓመት ዕዉት ናይ ግዜ ውድድር ክኸውን ዝኸኣለ ኣማኑኤል ገብረ እግዚኣብሄር ንሄኖክ ሙሉ ብርሃንን ንቢንያም ግርማይን ኣኸቲሉ ቀዳማይ ወጺኡ። ኣማኑኤል ነቲ ዝተሰርዓሉ 36 ኪሎ ሜተር ኣብ ሰዓት 49.61 ኪሎ ሜተር እናዘወረ ብ43 ደቂቕን 32 ካልኢትን ብምዝዛም እዩ ቀዳማይ ክኸውን ክኢሉ። ኣብ ናይ ደቂ ኣንስትዮ ተዓሚ እውን ቀዳመይቲ ዝወፀት ተጻዋቲት ክለብ ደንደን ኣድያም ዳዊት ቻምፒየን ናይ ግዜ ውድድር ክትከውን እንከላ፣ ሚለና ያፌትን ሱዛን ፍሳሄን ካልኣይትን ሳልሰይትን ብምዃን ውድድር ኣዛዚመን። ኣብ ናይ ትሕቲ 23 ዓመት ደቂ ተባዕትዮ ተቐዳዳማይ ጋንታ ኢንተርማርቸ ኣኽሊሉ ኣረፋይነን ኣከታቲሉ ንሳልሳይ ዓመቱ ተሸላሚ ወርቂ መዳልያ ናይ ውልቅን ናይ ግዜ ውድድርን ኮይኑ። ብናይ ግዜ ውድድር ቻምፒየን ዝኾኑ ደቂ ተባዕትዮ 2011 ዳንኤል ተኽለ ሃይማኖት፣ 2012 ዳንኤል ተኽለ ሃይማኖት፣ 2013 መትከል ኢዮብ፣ 2014 ናትናኤል ብርሃነ፣ 2015 ዳንኤል ተኽለ ሃይማኖት፣ 2016 ዳንኤል ተኽለ ሃይማኖት፣ 2017 መኽሰብ ደበሳይ፣ 2018 ዳንኤል ተኽለ ሃይማኖት፣ 2019 ኣማኑኤል ገብረ እግዚኣብሄር፣ 2020 ብምኽንያት ኮሮና ውድድር ኣይተኻየደን፣ 2021 መርሃዊ ቅዱስ፣ 2022 ቢንያም ግርማይ፣ 2023 ኣማኑኤል ገብረ እግዚኣብሄር፣ ከምኡውን 2024 ኣማኑኤል ገብረ እግዚኣብሄር። ጽባሕ ዝካየዱ ውድድራት። ጽባሕ ቀዳም 15 ሰነ 2024 ዝካየድ ናይ ጽርግያ ውድድር ካብ ባሕቲ መስከረም ተበጊሱ ናብ ማይ ጭሆት ብምቕናዕ ናብ ናይስ፣ ኣብ ናይስ ናብ ድሕሪት ተመሊሱ ብጎደና ናቕፋ ኣቢሉ ናብ ጎደና ደንደን ተሓዊሱ ዓቐበት ፎርቶ ክድይብ እዩ። ቀጺሉ ብቤት ትምህርቲ ቀይሕ ባሕሪ ናብ ጎደና ሰማእታት ብምውራድ ኣብ ሲቲ ፓርክ ናብ ሲኔማ ሮማ ተጠውዩ ካብ ሽዳ ናብ ጎደና ብድሆ ተሓዊሱ ኣብ ባርቶሪኖ ናብ ጎደና ፈልከት ብምእላይ ናብ ጎደና ሓርነት ተሓዊሱ ናብ ሜዳ ባሕቲ መስከረም ዝምለስ ሓደ ዙር 11.1 ኪሎ ሜተር ክኸውን እዩ። ብሓፈሻ ንተወዳደርቲ ልዕሊ 170 ኪሎ ሜተር ተሰሪዕሎም ኣሎ። ኣብዚ ናይ ሎሚ ዓመት ቻምፒየን ብዘይካቶም ኣብ ውሽጢ ሃገር ምስ ዘለዋ ጋንታታት ተጠርኒፎም ዝወዳደሩ ተቐዳደምቲ ምስ ዓበይቲ ጋንታታት ኮይኖም ብደረጃ ዓለም ዓቢ ሽም ዘለዎም ተቐዳደምቲ ዝወዳደሩሉ እዩ። ኣብቲ ቀዳም ዝካየድ ናይ ጽርግያ ውድድር ሽዱሽተ ኣባላት ኣብ ወርልድ ቱር ዝወዳደራ ጋንታታት ኣለዋ። ኣብዚ ናይ ሎሚ ዓመት ቻምፒየን ብዘይካቶም ኣብ ውሽጢ ሃገር ምስ ዘለዋ ጋንታታት ተጠርኒፎም ዝወዳደሩ ተቐዳደምቲ ምስ ዓበይቲ ጋንታታት ኮይኖም ብደረጃ ዓለም ዓቢ ሽም ዘለዎም ተቐዳደምቲ ዝወዳደሩሉ እዩ። ኣብቲ ቀዳም ዝካየድ ናይ ጽርግያ ውድድር ሽዱሽተ ኣባላት ኣብ ወርልድ ቱር ዝወዳደራ ጋንታታት ኣለዋ። ተዓዋቲ ወርቂ መዳልያ ናይ ውልቂ ናይ ግዜ ውድድር 2023 ከምኡ ከኣ ሎሚ ዓመት ኣማኑኤል ገብረ እግዚኣብሄር፣ ናትናኤል ተስፋጼን ካብ ኣሜሪካዊት ጋንታ ትሬክ፣ ቢንያም ግርማይ፣ ኣኽሊሉ ኣረፋይነን መዋእል ግርማይን ካብ ጋንታ ቤልጅማዊት ጋንታ ኢንተርማርቸ፣ ሄኖክ ሙሉብርሃን ከኣ ካብ ካዛኪስታናዊት ጋንታ ኣስታና ካዛኪስታን ይርከብዎም። ብተወሳኺ ኣብ ኮንቲኔንታል ጋንታታት ዝወዳደሩ እውን ትሽዓተ ተቐዳደምቲ ኣብቲ ቀዳም ዝካየድ ናይ ጽርግያ ውድድር ዳንጋይዶ ዳንጋኻ ክበሃሃሉ እዮም። እዚኦም ድማ ምስ ማሌዥያዊት ጋንታ ትራንጋኖ ፖሊጎን ዝወዳደሩ መርሃዊ ቅዱስን መትከል ኢዮብን፣ ዳዊት የማንን ዩኤል ሃብተኣብን ካብ ጀርመናዊት ጋንታ ባይክኤድ፣ ናትናኤል ብርሃነን ጴጥሮስ መንግስን ካብ ቱርካዊት ጋንታ ቤይኮዝ ምስ Q36.5 ዝወዳደር ናሆም ዘርኣይ ምስ ፊሊፒናዊት ጋንታ 7-Eleven ዝወዳደሩ ኣኽሊሉ ገብረ ህይወትን ኤቨን የማነን እዮም። ምስ ናይ UCI ጋንታ ብምዃን ዝወዳደር ዘሎ ዓወት ኣማን ጽባሕ ኣብ ጽርግያታት ኣስመራ መነገሰ ከፍልጡ ከረጋግኡ እዮም። ቢንያም ግርማይ ክሳብ መወዳእታ ትውዕል ጉጅለ እንተጸኒሓ ኣብ ቅጽበታዊ ውድድር ብዘለዎ ብቕዓት ብዓቢኡ ካብ ደቂ ጋንትኡ ኣኽሊሉ ኣረፋይነን መዋእል ግርማይን ደገፍ ክረክብ ስለ ዝኽእል ናይ ምዕዋት ተኽእሎኡ ከም ዘለዎ ብብዙሓት ግምት ተዋሂቡ ኣሎ። እንተኾነ ኣብ ታሪክ ቻምፒዮን ኤርትራ ብቕጽበታዊ ውድድር ክዛዘም ሳሕቲ እዩ ዝረአ። ዓምን ቅድሚ ዓምን ኣብ 2022 መርሃዊ ቅዱስን ናትናኤል ተስፋጼንን ሃዲሞም ብምውዓል እዮም ብዘይ ቅጽበታዊ ውድድር ቀዳማይን ካልኣይን ኮይኖም ኣትዮም። ዓሚ እውን ዓበይቲ ተቐዳደምቲ እናሓድሕዶም እናተሓላለዉ ጸወታ ክዛዘም 4 ኪሎ 4 ኪሎ ሜትር ምስ ተረፎ ዓወት ኣማንን ጴጥሮስ መንግስትን ብምህዳም ብዘይተቐጻጺ ቀዳማይን ካልኣይን ብምዃን ኣትዮም። ኣማኑኤል ገብረ እግዚኣብሔር እቲ ካልእ ነዚ ውድድር ክዕወተሉ ይኽእል እዩ ተባሂሉ ዝግመት ተቐዳዳማይ እዩ። ኣማኑኤል ሎሚ ዓመት ኣብ ዝተኻየደ ጂሮ ዲ ኢጣልያን ዘርኣዮ ብቕዓትን ትማሊ ኣብ ናይ ውልቂ ናይ ግዜ ውድድርን ዘመዝግቦ ዓወትን ርኢኻ ነቲ ኣብ 2014 ዝተጎናጸፎ ቻምፒየንነት ኤርትራ ቀዳም ድሕሪ 10 ዓመታት ክደግሞ ግዜኡ እዩ ዘብል እዩ። 2018 ከምኡ ኸዓ 2022 ክልተ ግዜ ቻምፒዮን ኤርትራ ክኸውን ዝኸኣለ መርሃዊ ቅዱስ እውን ሎሚ ዓመት ንሳልሳይ ግዜ እዩ ቻምፒዮን ኤርትራ ብምዃን ምስቲ ኣብ 2011፣ 2012 ከምኡ ኸዓ 2016 ሰለስተ ግዜ ቻምፒዮን ኤርትራ ብምዃን ክብረ ወሰን ሒዙ ዘሎ ዳንኤል ተኽለ ሃይማኖት ክመዓራረ ዝኽእሎ ብቕዓት ሒዙ ከም ዘሎ ኣብ ዝሓለፈ እዋን ኣብ ዙር ጃፓንን ዙር ቱርክን ብዘርኣዮ ብቕዓት ኣመስኪሩ እዩ። እቲ ክልተ ግዜ ቻምፒዮንነት ኣፍሪቃ ዝኾነን ኣብ ጎልጎል ዓቐበትን ቅጽበታዊ ውድድርን ድንቂ ብቕዓት ዘለዎ ተቐዳዳማይ ጋንታ ኣስታና ሄኖክ ሙሉእ ብርሃን እውን ጸወታ ኣብ ምንባብ ዘለዎ ዓቕሚ ዘለዎ ህሉው ብቕዓትን ኣብ ግምት ብምእታው ነዚ ውድድር እዚ ንምዕዋት ዘይንሕፍ ተጻዋታይ እዩ። ሄኖክ ጽባሕ ምስ ዝዕወት ክልተ ግዜ ቻምፒዮን ኣፍሪቃ ኮይኑ ክንሱ ቻምፒዮን ኤርትራ ግን ኮይኑ ስለ ዘይፈልጥ በኹሪ ዓወት እያ ክትኮነሉ። ምስ ቱርካዊት ጋንታ ቤይኮ ዝወዳደር ዘሎ ናትናኤል ብርሃነ እውን ኣብዚ ናይ ሎሚ ዓመት ውድድር ካብቶም ዓቢ ኣቓልቦ ንዝወሃቦም ተቐዳደምቲ እዩ። ናትናኤል ኣብ 2015 ከምኡ ኸዓ 2019 ቻምፒዮን ኤርትራ ኮይኑ ምንባሩ እውን ይዝከር። ሎሚ ዓመት እውን ክዕወት ከም ዝኽእል ብዙሓት ግምት ሂቦሞ ኣለዉ። ኣብ 2021 ቻምፒዮን ኤርትራ ክኸውን ዝኸኣለ ተቐዳዳማይ ጀርመናዊት ጋንታ ባይክ ኤድ ዳዊት የማነ እውን ነዚ ውድድር ክዕወተሉ ካብ ዝኽእል ተቐዳደምቲ ዝስራዕ ተቐዳዳማይ እዩ። ኣብዚ ውድድር ካብ ናይ ውሽጢ ዓዲ ምስ ዝዕወቱ ኣብ ወጻኢ ናይ ትምህርቲ ዕድል ከም ዝወሃቦም ፌደሬሽን ቅድድም ብሽክለታ መብጽዓ ስለ ዝተኣተወሎም እቶም ናይ ዞባ ማእከል ተቐዳደምቲ እውን ነቶም ፕሮፌሽናላት ተቐዳደምቲ ቅሳነት ከም ዘይህብዎም ይግመት። ኣብ ናይ ትሕቲ 23 ዓመት እውን ከም ኣኽሊሉ ኣረፋይነን ጴጥሮስ መንግስን ዩኤል ሃብተኣብን ሄብሮን ብርሃነን ካልኦትን ኣብ ናይ ውልቅን ናይ ግዜን ውድድርን ናይ ጽርግያ ውድድርን ዓቢ ምትህልላኽ ከርእዩ ተስፋ ይግበር። ቻምፒዮን ኤርትራ ዝኾነ ተቐዳዳማይ ዓመት ሙሉእ ኣብ ዘካይዶ ውድድር ብባንዴራ ሃገሩ ዝወቀበት ማልያ ለቢሱ እዩ ውድድራቱ ከካይድ። ግጥማት ኤሮ 2024 ሎሚ ክጅመር እዩ። ቅድም ኢሉ ናይ ውሽጢ ሃገር ይኹን ኤውሮጳዊ ሊጋት ዘካይድኦ ግጥማት ድሕሪ ምብቅዑ ኣብ ክራማት ንእዝኒ ሰማዕትን ተኸታተልቲ ኩዕሶ እግሪ ቃንዩ ክሳብ ምጅማር ሓድሽ ናይ ውድድር ዓመት ዘሳሊ ዝነበረ መስርሕ መስኮት ምስጋር ተጻወትን ካብን ናብን ክለባትን እዩ ነይሩ። እንተኾነ ግን እቲ ተጻወትቲ ኣብ ክራማት ዝረኸብዎ ዝነበሩ ዕረፍቲ ዳርጋ ካብ ግዜ ናብ ግዜ እናሓጸረ ክኸይድ፣ በንጻሩ ድማ ዝተፈላለዩ ዓበይቲ ሃገራዊ ውድድራት ኣብ ክራማት ክስርዑ ካብ ዝጅምሩ ሓጺር ግዜ ኣይገበረን። ዝሓለፈ ኣብ ቀጠር ዝተኻየደ ዋንጫ ዓለም ገዲፍካ ቅድሚኡ ዝነበሩ ግጥማት ዋንጫ ዓለም፣ ዋንጫ ዩሮ፣ ውድድር ኮፓ ኣሜሪካን ኔሽንስ ሊግ፣ ዋንጫ ኮንካፍን ካልኦትን ክንጠቅስ ከለና ካብዚኣቶም ፍልይ ብዝበለ ኣብ ወርሓት ጥርን የካቲትን ዝካየድ ዋንጫ ኣፍሪቃ ጥራሕ እዩ ክሳብ ሕጂ ነዚ ክረምታዊ መስርሕ ውድድር ዘይስዕብ። ከም መቐጸልታ ናይዚ እምበኣር ኣብዚ ክራማት ውድድራቶም ከካይዱ ቆጸራ ተታሒዙሎም ዘሎ ዓበይቲ ሃገራውያን ጸወታታት ንሃገራት ኤውሮጳ ዝሳትፍ ዩሮ 2024 እዩ። ሃገራውያን ጋንታታት ላቲንን ሰሜን ኣሜሪካን ዘካተተ ዋንጫ ኮፓ ኣሜሪካ እዮም። ኣብ ሰዓት ኩለን ኣብዚ ውድድራት ዝሳተፉ ጋንታታት ቅድም ኢሉ ኣብ ዝሓለፈ ዓመት ብዘካየድኦ ዝነበራ ግጥማት ተሳታፍነተን ኣረጋጊጸን ድሮ ነዚ ዋናጩ ክዕውትኦ ይኽእሉ እዮም ዝብልኦም ተጻወቲ ብምጥርናፍ ዝውክልዎን ተጻወቲ ኣብ ምምማይ እየን ዝርከባ። ክሳብ እቲ ናይ ውድድር ዝጅመረሉ መዓልታት ድማ ኣብ ነንሕዶም ምሕዝነታዊ ግጥማት ብምስራዕ መሳርዕተን ኣብ ምፍታሽ ክንርእየን ድሮ ቀኒናን ኣለናን። ንሎሚ ኣተኲርና ክንፍትሾ መሪጽና ዘለና ዋንጫ ዩሮ 2024 ኮይኑ መርበብ ሓበሬታ ኦፕቲኤ ኣብ ገጻቱን ዘስፈሮ ብምፍታሽ ናባኹም ክነብሎ ኢና። ሰናይ ምክትታል። ናይ ሎሚ ዓመት ዩሮ 2024 ሰነ 14 መጋረጅኡ ክኸፍት መደብ ተታሒዙሉ ክህሉ እንከሎ ንሓደ ወርሒ እዩ ክቕጽል። እዚ ድሕሪ 1988 ንመጀመርታ ግዜ ኣብ ሃገረ ጀርመን ዝካየድ ውድድር ንመበል 17 ግዜ እዩ ዝካየድ ክኸውን እንከሎ 24 ሃገራውያን ጋንታታት 51 ግጥማት እውን ከካይዳ እየን። ነዛ ብሄንሪ ደላይን ተባሂላ ትጽዋዕ ጽዋዕ መን ወሰደ ዘፍልጥ ግጥም ፍጻሜ ድማ ሓምለ 14 ኣብ ከተማ በርሊን ስታዲየም ኦሎምፒያ ስታዲየም እዩ ክእንገድ። ዩሮ 2024 ኣብ ሽዱሽተ ምድባት ተኸፋፊሉ ዝካየድ ኮይኑ ነፍሲ ወከፍ ምድብ ድማ ብኣርባዕተ ሃገራውያን ጋንታታት እዩ ቀይሙ ዘሎ። ኣብ ዙር 16 ዝሳተፉ ጋንታታት ከምቲ ሕጊ ዘብርሆ ነፍሲ ወከፍ ሃገራውያን ጋንታታት ኣብ ተሰሪዑላ ዘሎ ምድብ ሰለስተ ግጥም ድሕሪ ምክያድ እተን ቀዳመይትን ካልኣይትን ብቐጥታ ናብ ግጥም ኣውዲቕካ ምሕላፍ ክዘላ ከለዋ ብምቕጻል ካብ ሽዱሽቲኡ ምድባት ሳልሳይ ደረጃ ዝሓዛ ጋንታታት ድማ ነጥበን ጸብለልታ ሸቶን ተራእዩ እተን ቀዳሞት ኣርባዕተ ናብ ዙር 16 ክጽንበራ እየን። ሃገረ ጀርመን እዚ ናይ ሎሚ ዓመት ውድድር ኣብ 10 ከተማታት ከም ዘእንግድ ክትሕብር እንከላ፣ እተን ነዚ ውድድራት ከካይዳ ተሓርየን ዘለዋ ከተማታት ድማ በርሊን፣ ሙኒክ፣ ዶርትመንድ፣ ስቱትጋርትን፣ ገልሰንኪርቸን፣ ፍራንክፈርትን፣ ሃምበርግ፣ ዱሰልዶርፍ፣ ኮለን ከምኡ እውን ላይፕዚግ እየን። ድሕሪ ኣብ ዩሮ 2026 ኣብ ግጥም ፍጻሜ ብጥልያን ዝወረዳ ስዕረት ነዛ ጽዋእ ኢዳ ክተንብረላ ዝለዓለ ግምት ተዋሂባ ዘሎ ሃገራዊት ጋንታ እንግሊዝ እያ። እንግሊዝ ነታ ኣብ ዝሓለፈ እዋን ብፍጹም ቅላዕ ርእያ ዝሰኣነቶ ክብሪ ክትላበስ ብዘይካ ብደገፍታ ብብዙሓት ክኢላታት እውን ከምኡ ዝብል ትጽቢት ክህሉ እንከሎ ኣብ ትሳተፈሉ ዓበይቲ ውድድራት ትበራበር ጥልያን እውን ክብራ ንምዕቃብ ናብ ጀርመን ከተምርሕ ርዱእ እዩ። ናይ ኩሉ ግዜ ዝበለጸ ኣመዝጋቢ ሸቶ ውድድራት ዩሮ ፖርቱጋላዊ ክርስቲያኖ ሮናልዶ ሕጂ እውን ሃገራዊ ጋንትኡ መሪሑ ክሳተፍ ብምዃኑ ክብረ ወሰን ዘግፍሓሉ ኣጋጣሚ ክኸውን እንከሎ፣ ሓድሽ ተጻዋታይ ሪያል ማድሪድ ኪልያን ምባፐ እውን ነታ ድሕሪ 2000 ነዛ ዋንጫ ሃረር ትብላ ዝነበረት ሃገራዊት ጋንታ ፈረንሳ ከግዝማ ከምርሕ ትጽቢት ይግበረሉ። ዓበይቲ ሃገራውያን ጋንታታት ስጳኛ፣ ክሮኤሽያ፣ ሆላንድ ከምኡ እውን ኣኣንጋዲት ጀርመን እውን ሰናፋት ኮይነን ክቐርባ ኢልካ ምሕሳብ ጌጋ እዩ። ምድባት ዩሮ 2024 ሓቒፍዎን ዘሎ ጋንታታት ግን እንታይ ይመስል? ነብሲ ወከፍ ምድብ ኣብ ቀረባ መዓልታት ክንድህስስ ክንፍትን ኢና። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዕለታዊ ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን።